አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጥንሐናን ዝዓቀበናን ክብርን ምስጋናን ኣምልኮን ውዳሴን ንዘላለም ንዕ ይኹኖ። ከምኡውን ነታረህረት ህሊና ቅድስተ ቅዱሳን ንጽሕተ ንጽሐን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣዴ ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዛሃቦም ጸጋን ክብርን ከከም ማዕርጎም ክብርን ምስጋናን ንዘላለም ንዖም ይኹኖም ኣሜን ነይኩን። ለካቲት 2 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም እዩ ዝነብር። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ አባ ለንጊኖስ ዕለት 2 የካቲት በዛ መዓልቲ እዚኣ ካብ እስክንድርያ ውፅእ ኢሉ ናይ ዘሎ ናይ ደብረ ዝጋግ ሊቀ ምኔት ቅዱስ አባ ለንጊኖስ ዓረፈ። እዚ ቅዱስ አቦ ካብ ሃገረ ኪልቅያ እዩ። ኣብኡ እውን መንኮሰ። መምህሩ ድማ ንክርስቶስ ዝፈቱ ሰብ ካብ ዝወሃቦ ክብሪ ከዓ ዝሃድም ነበረ። በቲ ግዜ ድማ ናብ ገዳሞም አበምኔት ዓረፈ። ነዚ ስሙ ልክያኖስ ዝተባሃለ አረጋዊ መምህር ድማ አበምኔትነት ክሸምዎ መነኮሳት ፈተው። ንሱ ድማ ንወዲ መዝሙሩ ለንጊኖስ ሒዙ ካብ ኪልቅያ ወፂኡ ናብ ሃገረ ሶርያ ኸደ። ኣብ ውሽጢ ሓንቲ ቤተ ክርስቲያን ድማ ብሓደ ተቐመጡ። ባዕዳዎም ከዓ ብዙሓት ዘደንቑ ተኣምራት ክገብር እግዚአብሔር ፈተወ። ብሰባት ድማ ከንቱ ውዳሴን ክብርን ኮኖም እሞ አባ ለንጊኖስ ድማ ብናይ መምህሩ ምኽሪ ወፂኡ ናብ ሃገረ ግብፂ ከደም። ካብ ገዳም ደብረ ዝጋግ ኣብ ዝኣተወ ግዜ ድማ ብደስታ ተቐበልዎ እሞ ምስኦም ነበረ። ድሕሪኡ እቲ አበምኔት ዓረፈ። ተጋድሎኡን ትሩፋቱን ቅንዕናኡን ስለ ዝፈለጡ ድማ ኣብ ገዳም ደብረ ዝጋግ ለአባ ለንጊኖስ አበምኔት ገይሮም ሸምዎ። ድሕሪ ውሑድ ኣዋርሕ ድማ መምህሩ አባ ሎኪያኖስ መፀ። ናይ መራኸብ ኮርኒስ ወይ ከዓ ሞሮ ናሕሲ እናሰርሑ ድማ ባዕዳዎም ካብ ሰርሕዎ እቶት እናተመገቡ ብሓደ ልቢ ብምዃን ብሓድነት ነበሩ። እግዚአብሔር ድማ ባዕዳዎም ብዙሓት ዘደንቑ ተኣምራት ገበረ። ድሕሪኡ አባ ሎኪያኖስ ዓረፈ። ናይ ኬልቄዶን ጉባኤ ኣብ ዝኣከበ ኣብ ናይ ከሓዲ መርቅያኖስ ዘመን ናብ ኩለን ሃገራት መልእኽተኛታቱ ለኣኸ። ካብኡ ድማ እቲ ሓደ ንክርስቶስ ናብ 2 ባህሪ ክትከፍል ዝረኸሰት ናይ ሃይማኖት ደብዳቤ ኣላ። ካብ ናይ ንጉስ መልእኽተኛታት ድማ 3 ናብ ደብረ ዝጋግ ምስ በጽሑ ነታ ደብዳቤ ንኣባ ለንጊኖስ ሃብዎ። በዛ ጽሑፍ ድማ ክትኣምንን ኣብ ውሽጣ ድማ ክትፈርምን ንጉስ መርቅያኖስ ኣዚዙካ ኣሎ ድማ ዝብል ዝነበረ። አባ ለንጊኖስ ድማ ምስ ቅዱሳን ኣቦታትና ከይተመኸርኩ ኣነ ዝኾነ ይኹን ስራሕ ክሰርሕ ኣይክእልን እየ ኣይደልን እየ በለ። ክንማኸር ከዓ ንስኹም እውን ምሳይንዑ በሎም። እዞም ናይ ቅዱሳን በድኒ ወይ ከዓ ሬሳ ናብ ዘለዎ በዓቲ ኣእተዎም እሞ ዝኸበርኩም ኣቦታተይ ንሕና ዓሪፍና ደቂስና ወይ ከዓ ሞይትና ኢና ኣይትበሉ። እንሆ ሓደ ክርስቶስ 2 ባህሪ ዝገብር ኣብ ውሽጡ ዝተጻሓፈ ነዚ ደብዳቤ ኣምጺኦም ኣለው እሞ በቃሉ ከኣምን ኣብ ውሽጡ ድማ ክፍርም ትእዝዝኑ ዲኹም ወይስ ኣይትእዝዝኑን? ክገብሮ ነገር እንተዘይነገርኩምኒ ህያው እግዚአብሔር ኣዕጽምትኹም ካብዚ ቦታ ክውፅእ እየ ድማ በሎም።
ኣብቲ ግዜ ኩሎም ሰባት እናሰምዑ ድማ ካብ ዓስኬረን ወይ ካብ ዝሞቱ ሬሳ ናይ ኣቦታትና ናይ ሃዋርያትን ናይ 318 ዝቐንዐት ኣጽናፋዊት ተኣማኒት ዝኾነት ቅድስቲ ተዋህዶ ሃይማኖት ኣይትግደፍ፣ ነዚ ዝረኸሰ ደብዳቤ እውን ኣይትከተል፣ ካብ ናይ ዓስኬረን ናቦታ ድማ ኣርሕቆ ዝብል ቃል ወፀ። ናይ ንጉስ መልእኽተኛታት ድማ ነዚ ነገር ሰሚዖም ብጣዕሚ ተደነቑ፣ ገረሞም እውን። ኣብ ልዕሊኦም ከዓ ዓብይ ፍርሓት ሓደሮም። ፀጉሪ ርእሶም ተላፅዮም ድማ ደኣ መንኮሱ እምበር ናብ ንጉስ እውን ኣይተመልሱን። ክሳብ ዝዓርፉ ድማ ብዙሕ ዘመን እናተጋደሉ ነበሩ። በረኸተ ምሕደረና ዝኸበረ ኣባ ለንጊኖስ ድማ ሰናይ ተጋድልኡ ወዲኡ ንእግዚአብሔር ኣምላኹ እውን ኣገልጊሉ ብሰላም ዓረፈ። ናይ ህይወት ኣክሊል ድማ ተቐበለ። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎት እዚ ቅዱስ ኣቦ ይምሓረና። በረኸቱ እውን ምስ ኩላትና ተሃሉ ኣብ ተዋህዶ ሃይማኖትና ድማ የጽናዕና መድኃኔዓለም ኣሜን። ኣርኬ ሰላም እብል መዓልተ ወለያልየ ትሩፋቲከ አቡየ ለንጊኖስ ኣነክር ዘተውህበከ እበያ ሃበ ኢሃለከ ሰበ ቆብአ ክርእየ ሰይጣን ተሃፊሮ ኡፈሩ መጎየ ይብል በረኸቱ ይሕደረና ኣባ ጳውሊ ገዳማዊ። ከምኡውን በዛ መዓልቲ እዚኣ ርእሲ ገዳማውያንን ዘውዲት ትጉሃን መላእኽትን ቅዱስ ኣቦ ኣባ ጳውሊ ኣዕረፈ። እዚ ቅዱስ ድማ ካብ ሃገረ እስክንድርያ እዩ። ጴጥሮስ ዝስምሓው ድማ ነበሮ። ኣቦኦም ድማ ብዙሕ ንዋያቱን ገንዘቡን ዘይቆፀር ኣዝዩ ሃብታም ነበረ። ምስ ኣዕረፈን ግዜ ሓዘኖም ምስ ተፈጸመን ድማ ርስቲ ኣቦኦምን ገንዘቦምን ክካፈሉ ጀመሩ። ጴጥሮስ ድማ ዝዓቢ ወይ ከዓ ዝበዝሕ ብፅሒት ዝወስድ ኮነ። ንጳውሊ ኣቦና ድማ ዝንእስ ብፅሒት ይህቦ ነበረ። ስለዚ ድማ ጳውሊ ሓዘነ። ንሓው ጴጥሮስ ድማ ንምንታይ ካብ ርስቲ ኣቦይ ብትክክል ዝግብኣኒ ብፅሒተይ ዘይትኸፍለኒ ዘይትህበኒ እውን በሎ። ሓው ድማ ንስኻኮ መንእሰይ ስለ ዝኾንካ እቲ ገንዘብ ክትብቶኒ ኢኻ ኢለ እየ ክሳዕ እትዓቢ ኣነ ክሕልወልካ እየ ኢሉ መለሰሉ። ስለዚ ድማ ጳውሊ ተቆጥዐ። ንንሕድሕዶም እውን ተባኣሱ። ንኽፈርደሎም ድማ ናብ መኮንን ከዱ። እናኸዱ እንከለዉ ድማ ሰባት ጸይሮም ናብ ዝቐብርዎ ቦታ ዝወስድዎ ምውት ረኸቡ። ብዙሓት ድማ ደድሕሪኡ ይኽተልዎ ነበሩ። ኣባ ጳውሊ ድማ ካብቶም ዝኽተልዎ ዝነበሩ ሰባት ንሓደ ሎሚ ዝሞተ መን እዩ ኢሉ ሓተተ። እቲ ሰብኣይ ድማ ኦ ወደይ እዚ ሎሚ ዝሞተ ብወርቅን ብብሩርን ኣዝዩ ዝሃፍተመ ምዃኑ ፍለጥ። ኩሉ ግዜ እውን ዝሕጎስ ነበረ። እንሆ ድማ ነዚ ኩሉ ሓዲግዎ ጥሩሑ ናብ መቓብርን ናብ ዘይመለሳ መንገድን ይኸይድ ኣሎ። ኣብ ማዕበላት ሓጢኣት እናሃለወ እዩ ሞይቱ እሞ ሕጂ እውን ወደይ ምእንቲ ድሕነት ነፍስና ክንጋደል ይግብአና እዩ። ንሕና መዓዘ ከም እንመውት ኣይንፈልጥን እሞ ነገር ግን ኣብ ውሽጢ እዚ ዓለም ሃፍትን ስልጣንን ነይርዎ እዚ ኩሉ ዝሓድግ ምስጉን እዩ። ንሱ ኣብ ናይ ቅዱሳን ሃገር ሰማያዊት ኢየሩሳሌም ዓብይ ክብሪ ክቐበል እዩ እሞ ኢሉ መለሰሉ። ምስጉን ጳውሊ ድማ ነዚ ምስ ሰምዐ ካብ ልቡ ሓዘነ። እዚ ሃብቲ እዚ ሓላፊ ዓለም እንታይ እዩ? ድሕሪ ቁሩብ ግዜ ሓዲገዮ ጥርሐይ ዝኸይድ እንዶ ኣይኮነን እውን በለ። ብድሕሪ እዚ ድማ ናብ ሓዉ ተመልሰ። ኦ ሓወይ ናብ ገዛና ንመለስ። ካብ ድሕሪ ሕጅስ ብዛዕባ ንዋያት ወይ ከዓ ብዛዕባ ናይ ኣቦይ ምንም ምሳኻ ኣይናገረን እውን በሎ። ብድሕሪ እዚ ካብ ሓዉ ሃዲሙ ካብ ሃገሩ ወፀ። ናብ መቓብር ኣትዩ ድማ ሰለስተ መንገዲ ንኽምርሖ ናብ እግዚአብሔር እናጸለየን እናለመነን መዓልትን 3 መዓልትን 3 ለይትን ኣብ ውሽጡ ጸንሐ። ሓው ጴጥሮስ ድማ ኣብ ውሽጢ ዓዲ እናዞረ እናኣለሹ ንብዙሕ መዓልቲ ነበረ፣ ግን ኣይረኸቦን። ዓብይ ሓዘን እውን ሓዘነ። ክቡር ኣባ ጳውሊ ግን ኣብ ውሽጢ እቲ መቃብር ኣብ ዝነበሩሉ ግዜ ን3 መዓልቲ ዝኣክል መብልዕን መስተን ኣይዘከረን።
ፍርሓትን ድንጋጽን እውን ኣይበጽሖን። ኣምላኻዊት ሓይሊ ትሕልዎ ስለ ዝነበረት ኣብ ራብዒቲ መዓልቲ ድማ ንመልኣኹ ናብኡ ለኣኾ። ካብኡ ነጢቑ እውን ወሲዱ ኣብኡ ኣንበሮ። ኣብኡ ድማ ፍልፍል ማይ ነበረ እሞ ሰላምታ ሂብዎ ድማ ናብ ሰማይ ዓረገ። ንኡድ ጳውሊ ድማ ናይ ኣራዊት ጐዳጕዲ ረኸበ። ናብቲ ሓንቲ ጉድጓድ ድማ ኣተወ። ክዳኑ ድማ ካብ ቆጽሊ ስየ ዝሰርሐ ከምዚ ኢሉ ድማ ጸለየ። ኦ ወዲ ሕያው እግዚኣብሔር ጐይታይ ኣምላኸይን ኢየሱስ ክርስቶስ ካብ ኢድ ምሕረት ዘይብሉ ጸላኢ ኣሓለወንን ኣድሕነንን። ብፍቓድካ ገድለይ ክሳዕ ዝፍጽም ከተጽንዓኒ ድማ ምሕረትካ ኣብ ልዕለይ ትምጻእ። ኦ ንጉስ ኩሉ ትውልዲ ሓይልን ክብርን ምስጋናን ገንዘብካ እዩ እሞ ንእግዚኣብሔር ኣምላኽና ምስጋና ንዘለኣለም ኣሜን። ምስጋና ይኹን ኣሜን። ኣብ ውሽጢ እታ በዓቲ ድማ 80 ዓመት ነበረ። ካብ ሰብ ወገን ድማ ፈጺሙ ንማንም ኣይረኣየን። ክዳኑ ድማ ካብ ስየ ዝተሰርሐ ሰለን እዩ። እግዚአብሔር ድማ ኩሉ ግዜ ኣጋምሸት ኳኹ ይልእኸሉ ነበረ እሞ ምስኡ ድማ ፍርቂ እንጀራ ይልእኸሉ ነበረ። ድሕሪ ድማ ንምጽእ ጳውሊ ይህቦ ናይ ክብሪ በዓል ቤት እግዚአብሔር ቅድስናኡን ጽድቁን ክገልጽ ምስ ደለየ መልኣኹ ናብ ዓብይ እንጦንዮስ ለኣኸ። እዚ ኣቦና እንጦንዮስ ድማ ብልቡ ንሱ ኣብ ውሽጢ ገዳም ምንባር ዝጀመረ ሰብ ከም ዝኾነ ይሓስብ ነበረ። እቲ መልኣኽ ድማ ኦ እንጦንዮስ ካባኻ መንገዲ 2 መዓልቲ ርሒቑ ናይ ዓለም ሰባት ካብ ዝረግጾም ኣሳእንቱ ከምታ ሓንቲ ክኾኑ ዘይግብኦም ሓደ ሰብ ኣሎ። ስለ ጸለቱ ድማ ዓለም ቀንዐ፣ ምድሪ እውን ፍሬኣት ህብ፣ ምእንታኡ እውን ኣብ ልዕሊ ምድሪ ጸሊ ይወርድ፣ ኣብ ልዕሊ ኩለን ሓጥኣን ድማ ፀሓይ ይበርቕ። ኩሉ ፍጥረት ወዲ ሰብ እውን ኣብ ውሽጢ ኢድ እግዚአብሔር ተሓልዩ ይነብር በሎ። አንጦንዮስ ድማ ነዚ ቃል ምስ ሰምዐ እግዚአብሔር ምስኡ ከም ዝኾነን መንገዱ ከም ዝጸርገሉን እናኣመነ ተንሲኡ ናብ ውሽጢ ገዳም ኣሰር ሰብ ድማ ምስ ኣሰር ሰራዊት ኣራዊት ተረኽበ። ነቲ ኣሰር ወይ ከዓ ርጋጽ ተኸቲሉ ድማ ናብ በዓቲ ቅዱስ ጳውሊ በጽሐ። ኣፍ ደገ እውን አንኳሕኩሐ። ቅዱስ ኣባ ጳውሊ ግን ናይ ካብ ግብሪ ሰይጣን ከም ዝመሰሎም ዝኾነ ሓሰበ። ዓብይ እምኒ ኣልዒሉ ድማ ኣብ ድሕሪ ማዕጾ ኣፍ ደገፉ ኣቐመጦ። ኣባ አንጦንዮስ ድማ ንኽውሃበኒ ደለኹ ንኽረክብ ለመንኩ፣ ንኽኽፈተለይ አንኳሕኳሕኩ ኢሉ ጸርሐ። ኣብቲ ግዜ ከፊትሉ ኣእተዎ። ንንሕድሕዶም እውን ብመንፈሳዊት ሰላምታ ሰላም ተለዋወጡ። ኣባ አንጦንዮስ ብሓባር ድማ ተጸልዮም ድማ ተቐመጡ። ኣባ አንጦንዮስ ድማ ኣቦይ ስምካ መን እዩ በሎ። ኣባ ጳውሊ ድማ ንስኻ ስመይ ዘይትፈልጥ እንተኾንካ ደኣ ንምንታይ ክሳብ እዛ ቦታ ትጓዓዛ ኣለኻ ኢሉ መለሰሉ። ኣብታ ሰዓት እቲኣ እግዚአብሔር አንጦንዮስ ልቡ ኣብታ ሰዓት እቲኣ እግዚአብሔር ንአንጦንዮስ ልቡ ከፈተሉ እሞ ኣነ ገዳማዊ ጳውሎስ ክርኢ ስለ ዝተገባኣኒ ብፁዕ እየ በለ። ብድሕሪ እዚ ነናሓድሕዶም ልዕልና እግዚአብሔር ክነጋገሩ ጀመሩ። ኣብ ኣጋምሸት ድማ ኳኹ መጺኡ ሓንቲ ምልእቲ እንጀራ ደርበየሉ። ኣባ ጳውሊ ድማ ንኣባ አንጦኒ ናይ ብሓቂ ንስኻ ናይ እግዚአብሔር ኣገልጋሊ ከም ዝኾንካ ሕጂ ፈለጥኩ። ኣነ ኣብ ውሽጢ ገዚ ገዳም ክሳዕ ሎሚ 80 ዓመት ክነብር እንተለኹ እግዚአብሔር ኩሉ ግዜ ፍርቂ እንጀራ ይልእኸለይ ነበረ። ሕጂ ድማ ምግብኻ ለኣኸልካ። ብድሕሪ እዚ ተንሲኦም ጸልዮም በልዑ፣ ንእግዚአብሔር እውን ኣመስግንዎ። ምልእቲ ለይቲ ድማ እናጸለዩ ሓደሩ። ምስ ወግሕን ፀሓይ ምስ በረቐን ድማ ንንድሕድሕዶም ሰላምታ ተለዋወጡ። ኣባ አንጦኒ ድማ ንኣባ ጳውሊ ኦ ኣቦይ ኣብዚ ኩሉ ዘመን ካባይ ምስጢራተ ቅድሳት ክትቕበል በሎ። ብፁዕ ኣባ ጳውሊ ድማ እግዚአብሔር መልኣኹ ይልኣኸለይ
ካብ ምስጢራተ ቅዱሳት እውን በብሰሙኑ ኣብ ዕለተ ቀዳምን ሰንበትን ይቐብለኒ እዩ። ኣብ ኩሉ ዘመን ከምዚ ይገብረለ እዩ ኢሉ መለሰሉ። ብድሕሪ እዚ ድማ ኣባ አንጦኒ ንኣባ ጳውሊ ኦ ኣቦይ እዚ ኣስኬማ ኣብ ልዕሊ ምድሪ ክበጽሕ ድዩ ወይስ ኣይበጽሕን? ክበዝሕ ድዩ ወይስ ኣይበዝሕን? ንኽትነግረኒ እደሊ ኣለኹ በሎም። ብፁዕ ኣባ ጳውሊ ድማ ናብ ሰማይ ተመልከተ፣ ኣኽመስመሰ ድማ ብድሕሪኡ ድማ ሓዘነን ዓውኢሉ በኸየን። እንጦንዮስ ድማ ክተኽመስምስ ምስ ረኣኹኻ ተሓጐስኩ፣ ምስ ሓዘንካን ዓውኢልካ ምስ በኸኻን ድማ ሓዘንኩ በሎም። ቅዱስ ኣባ ጳውሊ ድማ እዞም ኣድባራትን ገዳማትን እግዚኣብሔር ካብ ኩለን ዓድታት ሓርዩ ንዝእክቦም ኣረጋቢት ርግብታት መሕደሪኦም ክኾኑ እዮም። ካብኡ ድማ እዚ ስም ክሓልፍ እዩ። ስሞም መነኮሳት ይበሃሉ። ንሳቶም ድማ ንብዙሕ ዘመናት ክሕጐሱ እዮም። ቅድሚ መዓልቲ ቁጣዓኡ ድማ ከፍርሶም እዩ። ብድሕሪኡ ድማ ሰሚዖም ንመምህራኖም ዘይእዘዙን ቀትርን ለይትን ምእንቲ ድሕነት ነፍሶም ንጸሎስ ዘይተግሁን ትውልዲ ክለዓሉ እዮም። ኣብቲ ግዜ እግዚኣብሔር ክቁጣዕ እዩ። ልብን ሕግን ዘይብሎም ዓላውያን ድማ ክለዓሉን ንገዳማትን ኣድባራትን ድማ ከም ዘጥፍእዎን እዮም። ንብዙሕ ዘመን እውን ምድረ በዳ ክኾኑ እዮም። መዘከርታ ቅዱሳን ግን ኣይውዳእን እዩ። እግዚኣብሔር እውን ኣብ ውሽጢ ልቢ ካልኦት ሰባት ድሕሪኡ ክሕድረሎም እዩ። ንሳቶም ድማ ናብ ገዳማትን ኣድባራትን ከይዶም ዳግም ኣብ ውሽጠን ክነብሩ ጀመሩ። ሰይጣን ግን ናብ ኣድባራት ክኸይድን ኣብ ማእከሎም ባእሲ ክፈጥርን እዩ። ንሳቶም ድማ ትብዓት ፍቕሪ እግዚኣብሔር ስለዘይተቐበሉን ስለዘይተዓገሱላን ብትዕግስትኩም ነፍስኩም ተጥሪዋ ዝብል ጽሑፍ እውን ስለዘየስተውዓሉን ምንኩስናኦምን ኣስኬማኦምን ሓዲጎም ናብ ዓለም ክወርድ እዮም ኢሉ መለሰሉ። ኣባ አንጦንዮስ ድማ ኦ ኣቦይ ብፁዕ ጳውሊ ገጽካ ንኽርኢ ዝተዓደል ኩላ እዛ ዕለት ብርኽቲ ቅድስቲ እያ በላ። ቅዱስ ኣባ ጳውሊ ድማ ሕጂ ናብ መሕደሪኻ ኪድ፣ ቁስጥንጥንያ ንሊቀ ጳጳሳት ኣባ አትናቴዎስ ዝሃቦን ንዓኻ ዝኸደነካን ልብሲ ባኣ ንስጋይ ንኽትገንዝ ምሳኻ ሒዝካያ ነዓ በሎም። ኣቡነ አንጦንዮስ ድማ ዝተሰወረሉ ነገር ብምፍላጡ ተደነቐ። ኩሉ ዝተነበየሉ ትንቢታቱ ድማ ኣመነ። ደጊሙ ድማ ኣፍጥን ኣይትቆም እውን ንሰብ ኩሉ ከም ዝተሰርዐ ዝወፅኣሉ ግዜ ቀሪቡ እዩ እሞ በሎም። ኣባ አንጦኒ ድማ ሰሚዑ ሓዘንን በኸየን። ካብኡ ወፂኡ ድማ ናብ በዓቱ ክሳዕ ዝበጽሕ ን2 መዓልቲ ተጓዓዘ። ነታ ልብሲ ሒዙ ናብ ተመለሰ። ኣብ መንገዲ እንከሎ ድማ ንኣባ ቡላ ረኣዮ እሞ ንማሕበር መላእኽቲ እውን ኣብ ውሽጢ ኣየር ንእግዚኣብሔር ምስጋና ይኹን እናበሉ ረኣዮም። ከምኡውን ኦ ሕሩዩ ንእግዚኣብሔር ኢየሱስ ክርስቶስ ሰላም ንዓኻ ይኹን። ናይ እግዚኣብሔር ሰብ ንስኻ ጳውሊ ዝተመስገንካ ኢኻ። ጸልማት ዓለም ሓዲግካ ሃገረ ብርሃን ረኺብካ ኢኻ እሞ ደጊምስ ኣብ መንግስተ ሰማያት ምስ መላእኽቲ ተሓጐስ። ናብ ናይ ዘለዓለም ተድላ ደስታ ድማ ክወስዱኻ እዮም። መሕደሪ እግዚኣብሔር ዝኾንካ ገዳማዊ ጳውሊ ንስኻ ብትውልድኻ ዝኸበርካን ዝተመስገንካን ኢኻ ይብሉ ነበሩ። ከምዚ እናበሉ ድማ ተሰወሩ። ብፁዕ አንጦኒ ድማ እዛ ንሰማይ ዛዕርግዋ ዘለዉ ነፍሲ ናይ ኣቦይ ናይ ጳውሊ ነፍሲ እያ በለ። ናብ በዓቱ ኣትዩ ድማ ንኣባ ጳውሊ ከም ዝሰገደ ኮይኑ ኣእዳው ድማ ብኣምሳል ምልክት
መስቀል ተዘርጊሐን ረኸቦ። ኣባ አንጦኒ ድማ ኣልዓሎ ሸፈነውን ኦ ኣቦይ ኣብ ውሽጢ ገዳማዊ መሕደሪኻ ኮንካ ተዘከረኒ ኢሉ ኣብ ልዕሊኡ በኸየ። ብድሕሪ እዚ ኣባ አንጦንዮስ ሰልዒሉ በታ ልብሲ ንስጋኡ ገነዞ። ቀኖና ቤተ ክርስቲያን እውን ኣብ ልዕሊኡ ፈጸመ። ብድሕሪ እዚ ምስኡ ስለ ዘይተመኸርኩስ እንታይ እየ ክገብር በለ እሞ ኣብቲ ግዜ ኣናብስቲ መጺኦም ሰላም ተሃብዎ። ኣቐዲሞም ከም ዝፈልጥዎ ድማ ደኒኖም ጸበል እግሩ ለሓሱ። መጀመርያ መቓብሩ ኣበየናይ ቦታ ክንኩዕተሉ ከም ዝብል ኮይኖም ድማ ኣመልከትዎ። ኣባ አንጦንዮስ ድማ ምልክቶም ፈሊጡ ብመጠን ቁመቱ ለክዕዎ። ሓደ ብትርኣስ ሓደ ብታሕቲ ብእግሪ ኮይኖም ድማ ኳዓቱ። ምስ ኣኸሉ ድማ ኣኺልኩም እዩ ኢሉ ኣመልከቶም። እቶም ኣናብስቲ ድማ ወፂኦም ሰገዱሉ። ንሱ ድማ ባረኾም እሞ ናብ ቦታኦም ከዱ። ቅዱስ እንጦኒ ድማ ናብቲ መቓብር ኣእትዩ ዓፀዎ። ካብ ቆጽሊ ስጋ ዝተሰርሐት ዓጽፉ ድማ ንብረት ኣቡኡ ከም ዝወርስ ውላድ ወሰደም። ናብ ሃገረ እስክንድርያ እውን ከደ። ናብ ሊቀ ጳጳሳት ኣባ አትናቴዎስ ድማ ኣተወ። ኩሉ ካብ ቅዱስ ኣባ ጳውሊ ዝኾነ ነገር ድማ ነገሮ። እታ ናይ ቆጽሊ ስየ ክዳን ድማ ሃቦ። ሊቀ ጳጳሳት አትናቴዎስ ድማ ናይ ቅዱስ ኣባ ጳውሊ ዜናኡ ምስ ሰምዐ ዓብይ ታሕጓስ ተሓጐሰ። ነታ ክዳን ድማ ተቐቢሉ ምስኡ ኣቐመጣ። ኣብ መዓልቲ 3 ግዜ ድማ ኣብ በዓል ልደት ክቡር፣ ኣብ በዓለ ጥምቀትን በዓለ ትንሣኤ መድኃኒናን ኢየሱስ ክርስቶስ ይኽደና ነበረ። ጎይታናን ኣምላኽናን መድኃኒናን ኢየሱስ ክርስቶስ ድማ ናይ ቅዱስ ጳውሊ ናይ ልብሱ ክብሪ ክገልጽ ደለየ። ኣብቲ ወቕቲ ድማ ሓደ መንእሰይ ወዲ ሞተ እሞ ኣባ አትናቴዎስ ድማ ነታ ልብሲ ኣብ ልዕሊ እቲ ምዉት ገበራ። ኣብታ ግዜ ድማ እቲ ምዉት ተንስአ። ነዚ ዝረኣየ ኤጲስቆጶስ ድማ ኣባ ኤስድሮስ ድማ ነዚ ምስክር ኮነ። እዛ ተኣምር ድማ ኣብ ውሽጢ ኩለን ዓድታት ተሰምዐት። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ቅዱስ ጳውሊ ብፁዕ ወቅዱስ ኣባ ጳውሊ ኣባ እንጦንዮስ ይምሓረና። ጸሎቶም እውን ምስ ኩላትና ደቂ ተዋህዶ ይሃሉ ኣሜን። ሰላም ለጳውሊ ወውሳጤ ገዳም ዘተጸምደ እንዘ ኢረኢ እምሰብእ መንሃኣደ ኣመፃ ብዙሕ ወተጋደለ ፈድፋደ ድህረ ሞቱሂ ከመ በሕይወቱ ለመደ ለእግዚአብሔር ተረክበ ከዊኖ ስጉገ። ቅዱስ ቶማስ ሐዋርያ። ከምኡውን በዛ መዓልቲ እዚኣ እውን ቅዱስ ቶማስ ሐዋርያ ዕለተ በዓሉ እዩ። በዛ መዓልቲ እዚኣ ዝኸበረ ሐዋርያ ቶማስ ተኣምራት ዝገበረ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ናብ ዝኣዘዞ ክምህር ኣብ ዝወፀሉ ግዜ ካብ መንገዱ ንእሽተይ ፈንተት በለ። ኣጋጣሚ ድማ ዝሞተ መንእሰይ ረኣየ። መልክዑ ብጣዕሚ ጽቡቕ ነበረ። ሐዋርያ ቶማስ ድማ ኦ ጎይታ ነዚ ጥፍኣት ዶ ክርኢ ናብዚ ኣምጻእኻኒ፣ ነገር ግን ፍቓድካ ይኹን በለ። ድሕሪኡ ስለ ዝሞተ ሰብ ጸለየ። ኣብቲ ግዜ ዓብይ ገበል ካብ ውሽጢ ኣእማን ብጨራኡ ንምድሪ እናወቕዐ መጸ። ናይ ክርስቶስ ሐዋርያ ኣነ ምሳኻ እንታይ ኣለኒ ስራሐይ ክትዘልፍ ዶ መጻእኻ ኢሉ ብዓብይ ድምፂ ገዓረ። ሐዋርያ ቶማስ ድማ እወ ግብርኻ ተዛረብ በሎ። እቲ ገበል ድማ ከምዚ በለ፣ በዚ ቦታ ኣንጻር ምልክዕቲ ጓል ነበረት፣ ኣነ ዝፈትዋ እያ። እዚ መንእሰይ ድማ እንትስማዕ ረኣኹ። ኣብ ዕለተ ሰንበት ከዓ ምስኣ ሓደረ። ስለዚ ድማ ረኺሰ ብመርዚ ቀተልክዎ። ሐዋርያ ቅዱስ ቶማስ ድማ መርዝኻ ኣብኡ ክትወስድ ብጎይታይን ኣምላኸይን ኢየሱስ ክርስቶስ ስም ኣዚዘካ ኣለኹ በሎ። ከይዱ ድማ ካብኡ ካብቲ ዝሞተ ንመርዙ መጠጥ እሞ ወሰደ። ሽዑ ከዓ ተነፊሑ
ሓበጠ ተሰንጢቁ ድማ ሞተ። እቲ ዝሞተ ሰብ ድማ ድሒኑ ተንስአ። ስለዛ ምልክት ድማ ንብዙሓት ብጎይታናን ኣምላኽናን ኢየሱስ ክርስቶስ ኣመኑ። ንሱ ድማ ሃይማኖት ምሂሩ ናይ ክርስትና ጥምቀት ኣጥመቖም። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት ኣቦና ሐዋርያ ቶማስ ይምሓረና። በረኸቱ እውን ምስ ኩላትና ደቂ ተዋህዶ ይሃሉ ለዓለሙ ዓለም አሜን። አርኬ ሰላም ለቶማስ ዘአርአየ እዘዞ ሃብሆረ ይስብክ ለእግዚአብሔር ትእዛዞ እስመ ለመዋቲ አብጽሖ እስከ አንክሮ ወአስ ኦዘዘ በስመ ኢየሱስ ክርስቶስ ለከይሲሶ በአውገዞ እምላዕለ ብእሲ ሙት ከመይንሳእ ህምዞ አሜን። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘላለም ዓለም አሜን አሜን። ለካቲት 2 ዝኽበሩ ዓመታዊ ቅዱሳን በዓላት ቅዱስ አባ ጳውሊ ገዳማዊ ናይ ባሕታውያን ኩሉ አቦ ዝኾነ ቅዱስ አባ ለንጊኖስ ሊቀ ምኔት ዘደብረ ዝጋግ ቅዱስ ቶማስ ሐዋርያ። ወርሓዊ በዓላት ድማ ቅዱስ ዮሐንስ መጥምቀ መለኮት፣ ቅዱስ ሳዲዎስ ሐዋርያ፣ ቅዱስ ሳዊሮስ ዘአንጾኪያ ናይ ሃይማኖት ጠባቂ ሓላዊ ማለት እዩ፣ ቅዱስ ኢዮብ ጻድቅ፣ ቅዱስ አቤል ጻድቅ፣ አባ ሕርያቆስ ዝሃገረ ብንሕሳ አሜን። በረኸቶም ይሕደረና። ዓመታውን ወርሓውን ተኸቢሮም ዝውዕሉ ኩሎም ቅዱሳና በረኸቶም ይሕደረና አሜን። ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር አሜን። ካብ ኩሉ ክፉእ ዘበለ ክድሕኑ ንኩሎም ቅዱሳን ተማሕፀኑ አሜን። ዝወደቐ ዝነጠበ ቃል ኮነ ፊደል ዜማ ብኣፈ ቅዱሳን ትኳን መላእክት ተኣረመለይ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን